ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ሰሜናዊ ቀይሕ ባሕሪ ወፍሪ ክታበት ንፍዮን ሩቤላን ንምዕዋት ውጥን ወጺኡ። ኣብ ንኡስ ዞባ ገለብ መስርሕ ምምሃርን ምስትምሃርን ዘሰጉም ቤተ ፈተነ ይዋደድ ከም ዘሎ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ሽዕብን ፎሮን ውሕጅ ኣብ ትሕተ ቅርጺ ሕርሻ ዕንወት ኣውሪዱ። ኣብ ሶማሊላንድ ብቀቢላዊ ግጭት ልዕሊ 50 ሰባት ተቐቲሎም። ስዑዲ ዓረብ ንፓኪስታን 6 ቢልዮን ዶላር ልቓሕ ክትህባ ተሰማሚዓ። ኣብ ዞባ ሰሜናዊ ቀይሕ ባሕሪ ዝነጥፋ ኣካላት መንግስትን ግንባርን ካብ 21 ክሳብ 30 ሕዳር ዝካየድ ወፍሪ ክታበት ንፍዮን ሩቤላን ንምዕዋት ናይ ትግባረ ውጥን ኣውጺአን። ሓለፍቲ ናይተን ኣብ ንኡሳን ዞባታት ናቕፋ፣ ኣዶብሓ፣ ቃሩራ፣ ኣፍዓበትን ዝነጥፋ ኣካላት ቅድሚ ራብዕቲ ኣብ ከተማ ኣፍዓበት ኣብ ዘካየድዎ ቤት ጽሕፈትን ማለት ኣብ ጽፈትን ኣድማዕነትን ናይቲ መደብ ክግበር ኣብ ዘለዎ ምድላዋት ብሰፊሑ ድሕሪ ምዝታዮም እቲ ውጥን ወጺኡ። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ ዕላማ እቲ ወፍሪ ሸፈነ ክታበት ልዕሊ 95 ሚእታዊት ንምብጻሕ ስለ ዝኾነ ነዚ ክሳብ ኣብ ርሑቕ ከባቢታት ዝሰላሰል ወፍሪ ንምዕዋት ድማ ውህደት ምምሕዳራት፣ ጨናፍር ሚኒስትርታት፣ ኣካላት ህዝባዊ ግንባር ንዲሞክራስን ፍትሕን ሃገራውያን ማሕበራትን ኣገዳሲ ምዃኑ ተገሊጹ። ኣብቲ ዕማም ተራ ዓበይቲ ዓድን መራሕቲ ሃይማኖትን ወሳኒ ምዃኑ ዝገለጸ ሓላፊ ሓበሬታን ጎስጓስን ኣቶ ኣለምሰገድ ብርሃነ፣ ኣብ ምሕድግ ዝበለ ከባቢታት ዝርከባ ዓድታት ጸጋታት ናይቲ ከባቢ ምጥቃም ስለ ዘድሊ ምትሕብባር ነፍሲ ወከፍ ዜጋ ከይፍለዮም ኣዘኻኺሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ናይ መዛዘሚ ቃል ድማ፣ ተሳትፎ ህዝቢ ኣብቲ መደብ ንምዕዛዝ ኩሉ ኣድላይ ዘበለ ከም ዝግበር ኣረጋጊጹ። ኣብ ንኡስ ዞባ ገለብ መስርሕ ምምሃርን ምስትምሃርን ዘሰጉም ቤተ ፈተነ ይዋደድ ከም ዘሎ ተሓቢሩ። እዚ ኣብ ቤት ትምህርቲ ካልኣይ ደረጃ ስዉእ ሽከር ኣብርሃም ዝዋደድ ዘሎ ቤተ ፈተነ መቐጸልታ ናይቲ ገስጋስ ትምህርትን ብሉጽነት ተምሃሮን ንምርግጋጽ ዝካየድ ዘሎ ጻዕሪ ከም ዝኾነ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓመድ ኣሕመድ 95 ሚእታዊት ናይቲ ህንጻ ከም ዝተዛዘመን ኣብ ቀረባ እዋን ኣገልግሎት ክጅምር ትጽቢት ከም ዝግበረሉን ገሊጹ። እቲ ቤተ ፈተነ ናይ ኮምፒውተር ማእከልን ቤት ንባብን ዘማልአ ብምዃኑ ተምሃሮ ብኣድማዕነት ክጥቀምሉ ተላብዩ። ኣብ ንኡስ ዞባ ገለብ ኣብ ትሽዓተ መዋእለ ህጻናት፣ 12 ናይ መባእታ፣ ሽዱሽተ ናይ ማእከላይ ደረጃ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ዝመሃሩ ኣስታት 10,000 ተምሃሮ ከም ዘለዉ ንምፍላጥ ተኻኢሉ ኣሎ። ኣብ ንኡሳን ዞባታት ሽዕብን ፎሮን ካብ 21 ጥቅምቲ ጀሚሩ ብተኸታታሊ ንሰለስተ መዓልታት ብዝሃረመ ዝናብ ካብ በረኽቲ ጎቦታት ዝወረደ ሓያል ውሕጅ ኣብ ትሕተ ቅርጺ ሕርሻ ከቢድ ዕንወት ከም ዘውረደ ወኪል ኤሪና ሓቢሩ። ብመሰረት ሓበሬታ ምምሕዳር ንኡስ ዞባ ሽዕብ፣ ኣብ ጽቡቕ ደረጃ ዝጸንሐ ዘራእቲ መሻሉ ኣብ ገድገድን ካልእ ከባቢታትን ከምኡ እውን ፍግረ መሬት ንምፍዋስ ብሓረስቶት ክሰላሰል ኣብ ዝጸንሐ ንጥፈታት በቲ ሓደጋ ተሃስዩ ኣሎ። ብፍላይ ብሩባ ማይ ኡለ ዝወረደ ብርቱዕ ውሕጅ ኣብዚ ቀረባ እዋን ንዝተሰርሐ 1500 ሜትሮ ንውሓት ዝነበሮ ዓግም ብምዕናው ሕርሻታት ግዕነብ ምሉእ ብምሉእ ከም ዝተደምሰሰ ተፈሊጡ። እቲ ዕንወት ዳርጋ ኣብ መብዛሕትኡ ምምሕዳራት ከባቢ ንኡሳን ዞባታት ሽዕብን ፎሮን ዘጋጠመ ብምዃኑ ልዕሊ 3500 ሄክታር ናይ ሕርሻ መሬት ብከቢድ ተሃስዩ ከም ዘሎ እቲ ሓበሬታ ብተወሳኺ ኣረዲኡ። በቲ ሓያል ውሕጅ ኣብ መስመር መጓዓዝያ ሽዕብ ኣፍዓበት ክልተ ቢንቶታት ብምፍራሶም እቲ መስመር ኣገልግሎት ኣቋሪጹ ከም ዘሎ ክፍለጥ ተኻኢሉ። ኣብ ንኡስ ዞባ ፎሮ ኣብ ሕርሻታት ኣይሮማለ ተዘሪኡ ዝነበረ ዕፉን ስለ ዝተደምሰሰ ሓረስቶት ግራውቶም ዳግማይ ክሓርሱ ምእንቲ ደገፍ ትራክተራት ከም ዘድልዮም ምምሕዳር እቲ ንኡስ ዞባ ገሊጹ ኣሎ። ብዘይካዚ ንከተማ ፎሮ ከተገልግል ዝጸንሐት ዒላ ከም ዝተደፍነትን ሻምብቆታት ማይ ከቢድ ዕንወት ከም ዝወረዶን ተገሊጹ። ኣብ ሶማሊላንድ ደቡባዊ ሸነኽ ሶማል ብዝተወልዐ ቀቢላዊ ግጭት ብውሕዱ 50 ሰባት ከም ዝተቐትሉ ማዕከናት ዜና ሶማል ሓቢረን። በቲ ቅድሚ ሳልስቲ ዝተወልዐ ግጭት ልዕሊ 120 ሰባት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ ጸጥታዊ ዘይምርግጋእ እቲ ከባቢ መሊሱ ገዲዱ ከም ዘሎ ተገሊጹ። እቲ ግጭት ትማሊ እውን ቀጺሉ ብምውዓሉ ቁጽሪ ምዉታት ክውስኽ ከም ዝኽእል ተገሚቱ ኣሎ። ኣብቲ ከባቢ ኣቐዲሙ ብዝተኻየደ ተመሳሳሊ ግጭት ሰብኣዊ ክሳራታት ከውርድ ምጽንሑ ብተወሳኺ ተገሊጹ። ስዑዲ ዓረብ ንፓኪስታን ብመልክዕ ልቓሕ 6 ቢልዮን ዶላር ክትህባ ከም ዝተሰማምዐት መንግስቲ ፓኪስታን ሓቢሩ። ሚኒስትራት ፋይናንስ ስዑዲ ዓረብን ፓኪስታንን ቅድሚ ሳልስቲ ነቲ ልቓሕ ዝምልከት ናይ ምርድዳእ መዘክር ከም ዝተፈራረሙ ተገሊጹ። እቲ ልቓሕ ተሃስዩ ንዘሎ ቁጠባ ፓኪስታን ንምብርባር ልዑል ተራ ክህልዎ እዩ ተባሂሉ ኣሎ። ቁጠባ ፓኪስታን ንምብርባር ከም ዝሰርሕ ዝገልጽ ሓድሽ ቀዳማይ ሚኒስትር ፓኪስታን ዑምራን ኻን፣ ካብ ኣህጉራዊ ማዕከን ገንዘብን ከም ቻይና ካብ ዝኣመሰላ መሻርኽቲ ሃገራትን ተወሳኺ ልቓሕ ሓቲቱ ከም ዘሎ ንምፍላጥ ተኻኢሉ ኣሎ። ፓኪስታን ቀንዲ መሻርኽቲ ስዑዲ ዓረብን ቻይናን ምዃና ዝፍለጥ እዩ። ኣብ ሩስያ ምብጻሕ ስራሕ ክፍጽም ዝቐነየ ኣማኻሪ ጸጥታ ኣሜሪካ ጆን ቦልተን ብ23 ጥቅምቲ ምስ ፕረዚደንት ቭላድሚር ፑቲን ተራኺቡ ዘትዩ። ፕረዚደንት ፑቲንን ሚስተር ቦልተንን ዲፕሎማስያዊ ዝምድና ሃገራቶም ንምምሕያሽ ዘኽእል ውጽኢታዊ ዘተ ከም ዘካየዱ ይግለጽ ኣሎ። ብዘይካዚ ብዛዕባ እቲ ኣሜሪካ ካብ ውዕል ዘይምፍራይ ዝተወሰኑ ኣጽዋር ክትወጽእ ምዃና ኣብ ሳልስቲ ዝሃበቶ መግለጺ ከም ዝተዘራረቡ ማዕከናት ዜና ኣቃሊሐን። እዚ ከምዚ ኢሉ እንከሎ፣ ፕረዚደንት ቭላድሚር ፑቲን ዝመጽእ ወርሒ ሕዳር ምስ ፕረዚደንት ትራምፕ ቀጥታዊ ዘተ ከካይድ ከም ዝኽእል ተፈሊጡ ኣሎ። ፕረዚደንት ዶናልድ ትራምፕ እውን ነቲ ውጥን ብእወታ ተቐቢልዎ ከም ዘሎ ተሓቢሩ። እቲ ርክብ ዝመጽእ 11 ሕዳር ኣብ ከተማ ፓሪስ ፈረንሳ ከይኮነ ኣይተርፍን እዩ ተባሂሉ ኣሎ። ክልቲኦም መራሕቲ ዝሓለፈ ወርሒ ሓምለ ኣብ ፊንላንድ ከተማ ሄልሲንኪ ተራኺቦም ከም ዝዘተዩ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ሰሜናዊ ቀይሕ ባሕሪ ወፍሪ ክታበት ንፍዮን ሩቤላን ንምዕዋት ውጥን ወጺኡ። ኣብ ንኡስ ዞባ ገለብ መስርሕ ምምሃርን ምስትምሃርን ዘሰጉም ቤተ ፈተነ ይዋደድ ከም ዘሎ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ሽዕብን ፎሮን ውሕጅ ኣብ ትሕቲ ቅርጺ ሕርሻ ዕንወት ኣውሪዱ። ኣብ ሶማሊላንድ ብቀቢላዊ ግጭት ልዕሊ 50 ሰባት ተቐቲሎም። ስዑዲ ዓረብ ንፓኪስታን 6 ቢልዮን ዶላር ልቓሕ ክትህባ ተሰማሚዓ። ዜና በዚ ይፍጸም።